ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ ሲኔማ ሰመረ። ኣብ ሲኔማ ሰመረ ቀጥዑሙ ዝመቀ፣ ፍሉይ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ሳልሳይ መድረኽ ቱር ደ ፍራንስ ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቱር ደ ፍራንስ ሶኒ 6 ሓምለ ብሳልሳይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ ብ96 ኪሎ ሜተር ዝርሕቐታ ውድድር ንምክያድ እዮም ተበጊሶም። ናብዛ መድረኽ ኣባል ቪዝማ ዮናስ ቪንጌጋርድ ብጫ ናይ ግዜ፣ ሜክሲካዊ ኢሳቅ ዴል ቴሮ ቀጠልያ ናይ ነጥቢ ማልያ፣ ኣሌክስ ሞሊናር ቀያሕ ነጠብጣብ ማልያ ኣንበሳ ዓቐብ፣ ስጳኛዊ ሁዋን ኣዩሶ ድማ ወናኒ ጻዕዳ ማልያ፣ ኢሳቅ ዴል ቴሮ ቀጠልያ ማልያ ለቢሱ ብምህላዉ ንጻዕዳ ማልያ ብግዝያውነት መሊስዋ ኣብ መበገሲ ሕንጻጽ ተረኺቡ ኣሎ። ነዛ መድረኽ ስሎቬንያዊ ታደይ ፖጋቻ ክዕወተላዩ ዝለዓለ ቅድመ ግምት ረኺቡ። ንፖጋቻ ተኸቲሎም ድማ ዮናስ ቪንጌጋርድ፣ ሬሜኮ ኤቨኖፐል፣ ኢሳቅ ዴል ቶሮ፣ ሮማይን ግሬጎር፣ ፖል ሴክሳስ፣ ቤን ሄልን ብቐደም ተኸተል ዕዉታት ናይዛ መድረኽ ክኾኑ ቅድመ ግምት ዝተዋህቦም ተቐዳደምቲ እዮም። ድሕሪ 2000 ዓመተ ምህረት ካብ ዝተኻየዱ ውድድራት ቱር ደ ፍራንስ እቲ ብዕድመ ዝነኣሰ ዕዉት መድረኽ ኣብ 2020 ወዲ 21 ዓመትን 351 መዓልታትን እንከሎ ዝተዓወተ ታደይ ፖጋቻ እዩ። ድሕሪ ምጅማር ጸወታ ኣብ ዓባይ ጉጅለ በብግዚኡ ብቁጽሪ ብርክት ዝበሉ ስካቶታት ክረአ ጀሚሩ። ኣብ መበል 17 ኪሎ ሜተር ናይ ሰለስተ ካታጎሪ ንዝነበራ ናይ ዓቐብ ውድድር ንምዕዋት ኣቐዲሞም መጥቃዕቲ ዝፈጸሙ ፈረንሳዊ ኣባል ሶዳል ኩዊክስቴፕ ኣውረሊን ፓረት ፔንትሮን እስጳኛዊ ኣባል ሞቪስታር ኢቫን ሮሚዮን ብቐደም ተኸተል ቀዳማይን ካልኣይን ብምእታው ክልተን ሓንትን ነጥቢ ወሲዶም። እዞም ክልተ ተቐዳደምቲ ነዊሕ ኣይጸንሑን፣ ብዓባይ ጉጅለ ተዋሒጦም። ኣብ 22 ኪሎ ሜተር ማቲው ቫንደር ፖል፣ ሪቻርድ ካራፓዝ፣ ጆርጅ በነትን ዝቕልስዋ 14 ተቐዳደምቲ ዝሓዘት ጉጅለ ተመስሪታ እኳ እንተነበረት፣ ነዊሕ ከይጸንሐት ግን ዓባይ ጉጅለ ጎቢጣታ። ኣብ 25 ኪሎ ሜተር ኣብ ዓባይ ጉጅለ ስካቶታት ኣብ ዝበዝሐሉ ኣባል NSN ቢንያም ግርማይን ኣባል ኣልፔሲን ያስፐር ፊሊፕሰንን ካብ ዓባይ ጉጅለ ተሪፎም። ኣብ 35 ኪሎ ሜተር ፈረንሳዊ ኣሌክስ ባውዲን፣ ኮሎምቢያዊ ሃሮልድ ታኤዳ፣ ኢጋን በርናል፣ ጀርመናዊ ጆርጅ ዚመርመን፣ ኖርዌጃዊ ዮናስ ኣብርሃምሰን ዝርከብዎም ሸሞንተ ተቐዳደምቲ መጥቃዕቲ ገይሮም ቀዳመይቲ ጉጅለ መስሪቶም። እዛ ጉጅለ እውን ነዊሕ ኣይቀጸለትን። ኣብ 59 ኪሎ ሜተር ኣባል ሶዳል ኩዊክስቴፕ ቤልጅማዊ ሉዊስ ቨርቫኤክ፣ ፖርቹጋላዊ ኣባል ሞቪስታር ኔልሰን ኦሊቬራ፣ ኣባል ቶታል ኤነርጂ ፈረንሳዊ ማቲዮ ቨርቸር፣ ኣባል ኡኖ ኤክስፕሮ ዴንማርካዊ ማግናስ ኮርትን ሓዳስ ጉጅለ መስሪቶም። ጸኒሖም ኣውስትራልያዊ ሉክ ፕላፕ፣ ስዊዘርላንዳዊ ማውሮ ሽሚድ፣ ኒውዚላንዳዊ ጆርጅ በነትን ዴንማርካዊ ማድስ ፔደርሰንን ካብ ዓባይ ጉጅለ ነጢሮም ንቐዳመይቲ ጉጅለ ንምርካብ እቲ ጉዕዞ ጀሚሮሞ። ኣብ 73 ኪሎ ሜተር ድማ ክልቲአን ኣብ ቅድሚት ዝነበራ ጉጅለታት ብሓደ ተኣኪበን። ኣብ ድሕሪት ዓባይ ጉጅለ ብቲም ቪዝማ ክትቅለስ ጀሚራ። ድሒሩ ኣብ ዓባይ ጉጅለ ድሕሪ ዝተኻየደ መጥቃዕቲ ብቁጽሪ ብርክት ዝበሉ ተቐዳደምቲ ካብ ዓባይ ጉጅለ ነጢሮም ምስ ቀዳመይቲ ጉጅለ ተሓዊሶም። ቁጽሪ ኣብ መጥቃዕቲ ዝነበረት ጉጅለ ድማ ናብ 18 ተቐዳደምቲ በሪኹ። ኣሌክስ ባውዲን፣ ማቲዮ ቨርቸር፣ ማውሮ ሽሚድ፣ ማድስ ፔደርሰን፣ ሃሮልድ ታኤዳ፣ ሉክ ፕላፕ፣ ኣሌክስ ኣራምቡሩ፣ ማግናስ ኮርት፣ ጆርጅ በነት፣ ኔልሰን ኦሊቬራ ገለ ካብቶም ግኑን ስም ዘለዎም ኣባላት ቀዳመይቲ ጉጅለ እዮም። ህላውነት ማድስ ፔደርሰን ኣብዛ ቀዳመይቲ ጉጅለ ንከም ቢንያም ግርማይ፣ ያስፐር ፊሊፕሰንን ዝኣመሰሉ ንቀጠልያ ማልያ ንምዕዋት ኣብዚ ውድድር ዝርከቡ ተቐዳደምቲ ዓቢ ስክፍታ እዩ። ኣብዛ ቀዳመይቲ ጉጅለ ውጹእ ናይ ቅጽበታዊ ውድድር ተቐዳዳማይ ብዘይምህላዉ፣ ማድስ ፔደርሰን ኣብታ ኣብ መንጎ እትግበር ቅጽበታዊ ውድድር ምዕዋቱ ዘጠራጥር ኣይነበረን። ኣብ 98 ኪሎ ሜተር ንዝነበረት ናይ መንጎ ቅጽበታዊ ውድድር ኣባል ሊድል ትሬክ ማድስ ፔደርሰን ቀዳማይ ኣትዩ 25 ነጥቢ ወሲዱላ። ፈረንሳውያን ጆሪስ ዴልቦቭን ኣሌክስ ባውዲን ኣሰሩ ስዒቦም ካልኣይን ሳልሳይን ተርታ ብምሓዝ ብቐደም ተኸተል 20ን 16 ነጥብን ወሲዶም። ማድስ ፔደርሰን ክሳብ እዛ ህሞት ኣኪብወን ብዘሎ 37 ነጥቢ ነቲ 30 ነጥቢ ወኒኑ ናብዛ መድረኽ ቀጠልያ ማልያ ሒዙ ዝኣተወ ኢሳቅ ዴል ቶሮ ብነጥቢ ቀዲምዎ ኣሎ። ቅድሚ ሕጂ ብቁጽሪ ብርክት ዝበሉ ተቐዳደምቲ ናይ መድረኽ ዓወት ከየመዝገቡ ዕዉታት ቱር ደ ፍራንስ ኮይኖም እዮም። ገለ ካብኣቶም ንምጥቃስ ዝኣክል፣ ኢጋን በርናል ኣብ 2019፣ ክሪስ ፍሩም ኣብ 2017፣ ግሬግ ሌሞንድ ኣብ 1990 ገለ ካብቶም ብቐረባ ንዝክሮም ተቐዳደምቲ እዮም። ዩናይትድ ኣረብያን ኤምሬትስ መሪሕነት ዓባይ ጉጅለ ድሕሪ ምርካባ፣ ንገለ ካብ ኣባላት ቀዳመይቲ ጉጅለ ዝነበሩ በብሓደ ክትልቕሞም ጀሚራ። ንናይ መንጎ ቅጽበታዊ ውድድር ንምዕዋት ኣቐዲሙ ኣጥቂዑ ብምኻድ ተልእኹኡ ዝፈጸመ ማድስ ፔደርሰንን ስፓኛዊ ኣባል ኮፊድስ ኣሌክስ ኣራምቡሩን ድማ እቶም ቀዳሞት ግዳይ ዝኾኑ ተቐዳደምቲ ነይሮም። ኣብ 119 ኪሎ ሜተር ኣባል ቀዳመይቲ ጉጅለ ኣባል ሞቪስታር ራውል ጋርሽያ ካብታ ዝነበራ ጉጅለ ስካቶ ገይሩ ንቕድሚት ወጺኡ። ጸኒሖም ኣባል ባሕሬን ቤልጁማዊ ቭላን ቫን ቬቸለንን ኣባል ቶታል ኤነርጂ ማቲዮ ቨርቸርን ተሓዊሶሞ። ኣብ 125 ኪሎ ሜተር ቀዳመይቲ ጉጅለ ንጆርጅ በነት፣ ኣሌክስ ባውዲን ኒኮላስ ፍረድሆመን ዝነበርዋ ካልኣይቲ ጉጅለ ናይ 20 ካልኢት ንከም ማግናስ ኮርት፣ ኔልሰን ኦሊቬራ፣ ሃሮልድ ታኤዳ፣ ማውሮ ሽሚድን ዝኣመሰሉ ተቐዳደምቲ ዝሓዘት ሳልሰይቲ ጉጅለ ናይ 40 ካልኢት ንዓባይ ጉጅለ ድማ ናይ 1 ደቂቕ ናይ ግዜ ጋጋ ኣንጺፋ። ኣብ 126 ኪሎ ሜተር ጆርጅ በነት፣ ኣሌክስ ባውዲን ኒኮላስ ፍረድሆመን ንቐዳመይቲ ጉጅለ ኣርኪቦማ። ኣብ 127 ኪሎ ሜተር ንዝነበረት ናይ ሓደ ካታጎሪ ዓቐን ንዝነበራ ናይ ዓቐብ ቅጽበታዊ ውድድር ኣሌክስ ባውዲን ቀዳማይ ኣትዩ 10 ነጥቢ ወሲዱ። ኒኮላስ ፍሮድሆም ካልኣይ፣ ኣሌክስ ጋርሻ ድማ ሳልሳይ ኣትዩ። ኣብዚ ርሕቀት ዓባይ ጉጅለ ንሳልሰይቲ ጉጅለ ሓዊሳታ። ኣብ 162 ኪሎ ሜተር ኣባል ኤፍ ኤዱኬሽን ኣሌክስ ባውዲን ካብታ ሽዱሽተ ተቐዳደምቲ ዝነበርዋ ቀዳመይቲ ጉጅለ ስካቶ ገይሩ ንቕድሚት ወጺኡ። ኣባል ዴኬታሎን ወዲ ሃገሩ ኒኮላስ ፍሮድሆም ድማ ኣርኪብዎ። ጸወታ ንኽዛዘም 27 ኪሎ ሜተር ምስ ተረፎ ቀዳመይቲ ጉጅለ ንኻልኣይቲ ጉጅለ ናይ 49 ካልኢት፣ ንዓባይ ጉጅለ ድማ ናይ 54 ካልኢት ናይ ግዜ ጋጋ ኣንጺፋ። ኣብ 172 ኪሎ ሜተር ንዝነበረት ናይ ሰለስተ ካታጎሪ ዓቐን ንዝነበራ ናይ ዓቐብ ውድድር ኣሌክስ ባውዲን ክልተ ነጥቢ፣ ኒኮላስ ፍሮድሆም ድማ ሓንቲ ነጥቢ ወሲዶም። ኣሌክስ ባውዲን ኣብዛ መድረኽ ብዝኣከበን 12 ነጥቢ ጽባሕ ኣብ ራብዓይ መድረኽ ማልያ ኣንበሳ ዓቐብ ክለብስ እዩ። ጸወታ ንኽዛዘም 22 ኪሎ ሜተር ምስ ተረፎ ኣሌክስ ባውዲን ንኒኮላስ ፍሮድሆም ናይ 5 ካልኢት፣ ንዓባይ ጉጅለ ድማ ናይ 54 ካልኢት ናይ ግዜ ጋጋ ኣንጺፉ። ጸወታ ንኽዛዘም 21 ኪሎ ሜተር ምስ ተረፎ ኒኮላስ ፍሮድሆም ብዓባይ ጉጅለ ተዋሒጡ። ጸወታ ንኽዛዘም 11 ኪሎ ሜተር ምስ ተረፎ ድማ ፈረንሳዊ ኣባል ኤፍ ኤዱኬሽን ኣሌክስ ባውዲን ብዓባይ ጉጅለ ተዋሒጡ። ጸወታ ንኽዛዘም ትሕቲ 5 ኪሎ ሜተር ምስ ተረፎ ንናይ ግዜ ተወዳደርቲ ዕላማ ዝገብራ ክለባት ንጸወታ ኣብ ቅድሚት ኮይንካ ንምቁጽጻር ኣብ ሓያል ቅልስ ተጸሚደን። ጸወታ ንኽዛዘም 3 ኪሎ ሜተር ምስ ተረፎ ኣባላት ቲም ቪዝማ ሴፕ ኩስን ማቲዮ ጆርጊንሰንን መሪሕነት ዓባይ ጉጅለ ተረኪቦም ንጸወታ ክመርሕዎ ጀሚሮም። ጸወታ ንኽዛዘም ትሕቲ 1 ኪሎ ሜተር ምስ ተረፎ ዕዉት ካልኣይ መድረኽ ኢሳቅ ዴል ቴሮ ናይ ትማሊ ፖጋቻ ዝገበረሉ ውዕለት ክመልስ ስለ ዝነበሮ ንናህሪ ዓባይ ጉጅለ ብምዝያድ ንጉጅለ ፋቮራይትስ ህይወት ከኽብደሎም ጀሚሩ። ብሪጣንያዊ ቶማስ ፒድኮክ፣ ኮሎምቢያዊ ኢጋን በርናል፣ ቤልጂማዊ ሬሜኮ ኤቨኖፐል ድማ ግዳይ ናህሪ ኢሳቅ ዴል ቴሮ ኮይኖም። ጸወታ ንኽዛዘም 400 ሜትሮ ምስ ተረፎ ፖጋቻ ካብ ኮረሹ ሓፍ ኣብ ዝበለሉ ንመጥቃዕቱ መልሲ ዝህብ ተቐዳዳማይ ኣይነበረን። ንውድድሩ ብ4 ሰዓትን 45 ደቂቕን 11 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ብክልተ ካልኢታት ድሒሮም ዮናስ ቪንጌጋርድ ካልኣይ፣ ሪቻርድ ካራፓስ ሳልሳይ፣ ፖል ሴክሳስ ራብዓይ፣ ብኣርባዕተ ካልኢት ድሒሮም ቶቢያስ ሃላን ጆንሰን ሓሙሻይ፣ ፍሎሪያን ሊፖቪትስ ሻውዓይ፣ ሬሜኮ ኤቨኖፐል ሻምናይ፣ ኢሳቅ ዴል ቴሮ ታሽዓይ፣ ሁዋን ኣይሶ ድማ 10ይ ተርታ ሒዙ። ኣባል ኤንኤስኤን ኤርትራዊ ቢንያም ግርማይ ካብ ዕዉት መድረኽ ታደይ ፖጋቻ ብ24 ደቂቕን 30 ካልኢትን ድሒሩ መበል 132 ተርታ ሒዙ ሕንጻጽ ረጊጹ። መበል 122 ናይ ፕሮፌሽናል ዓወት ዝተጎናጸፈ ታደይ ፖጋቻ ብ22 ናይ ቱር ደ ፍራንስ ናይ መድረኽ ዓወታት ሓሙሻይ ዝለዓለ ናይ መድረኽ ዕዉት ናይዚ ውድድር ኮይኑ። በዚ መለክዒ ንፖጋቻ ዝቕድምዎ 35 ዓወት ዘለዎ ማርክ ካቨንዲሽ፣ 34 ዓወት ዘለዎ ኤዲ መርክስ፣ 28 ዓወታት ዘለዎ ኢበርናልድ ሂኖልትን 25 ዓወታት ዘለዎ ኣንድሬ ሌዴክን እዮም። ዕዉት መድረኽ ታደይ ፖጋቻ ብ8 ሰዓትን 46 ደቂቕን 55 ካልኢትን መሪሕነት ቱር ደ ፍራንስ ተረኪቡ። ዮናስ ቪንጌጋርድ ብተመሳሳሊ ግዜ ብመዓልቲ ተበሊጹ ካልኣይ፣ ሬሜኮ ኤቨኖፐል ብ23 ካልኢት ድሒሩ ሳልሳይ፣ ኢሳቅ ዴል ቴሮ ብ24 ካልኢት ድሒሩ ራብዓይ፣ ሁዋን ኣይሶ ብ27 ካልኢት ድሒሩ ሓሙሻይ፣ ፖል ሴክሳስ ብ48 ካልኢት ድሒሩ ሻዱሻይ ተርታ ሒዙ ኣሎ። ቢንያም ግርማይ ካብ መራሒ ፖጋቻ ብ41 ደቂቕን 40 ካልኢትን ድሒሩ መበል 127 ተርታ ሒዙ ኣሎ። ኢሳቅ ዴልቴሮ ብ39 ነጥቢ ሳልሳይ፣ ማድስ ፔደርሰን ብ37 ነጥቢ ራብዓይ፣ ሬሜኮ ኤቨኖፐል ብ33 ነጥቢ ሓምሻይ ተርታ ክሕዝ እንከሎ፣ ቢንያም ግርማይ ብ14 ነጥቢ መበል 17 ተርታ ሒዙ ኣሎ። ፈረንሳዊ ኣሌክስ ባውዲን ብ12 ነጥቢ መሪሕነት ኣንበሳ ዓቐብ ጨቢጡ። ወዲ ሃገሩ ኒኮላስ ፕሮዶሆመ ብ9 ነጥቢ ካልኣይ፣ እስጳኛዊ ራውል ጋርሽያ ብ6 ነጥቢ ሳልሳይ፣ ታደይ ፖጋቻ ብ3 ነጥቢ ሻውዓይ ተርታ ሒዙ ኣሎ። ኣብ ዓወት ፖጋቻ ዓቢ ኣስተዋጽኦ ዝነበሮ ኢሳቅ ዴልቴሮ መሪሕነት ብሉጽ መንእሰይ ዓቂቡ። እስጳኛዊ ኣባል ትሬክ ሁዋን ኣይሶ ብ3 ካሊድ ድሕሩ ይስዕቦ። ፈረንሳዊ ፖል ሴክሳስ ብ24 ካሊድ ድሕሩ ሳልሳይ ተርታ ሒዙ ኣሎ። ብጋንታ ዩናይትድ ኣራብያን ኤምሬትስ መሪሕነት ዓቂባ። ሬድ ቡል ቦራ ብ2 ደቂቕን 12 ካሊትን ድሕራ ካልኣይቲ፣ ሊድል ትሬክ ብ6 ደቂቕን 24 ካሊትን ድሕራ ሳልሳይ ተርታ ሒዛ ኣላ። ቱር ደ ፍራንስ ሰሉስ 7 ሓምለ ብራብዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 181.9 ኪሎ ሜተር ዝርሕቀታ ንናይ ዓቐብ ተቐዳደምቲ እተርብሕ መድረኽ ከካይዱ እዮም። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።